እዚ ግን ፈቲኻ ደስ ኢሉካ ተሃኒጽካ ንስኻ ነቲ ሰብቲ ጎደሎ ኣለዎ ክትምልእ እዩ ዝብል ዘሎ እምበር ሚልዮነር ክኸውን ንስኻ ሎም በሊዕካ ጽባሕ ወይ ሎም ተመሲሕካ ደይትረሉ። ንሱ ግና ምምሳሕ ምድራር እንታይ ዘይኮነሲ ማእለያ ዘይብሉ እንድሕር ኮይኑ እዚ ንምንታይ ክኾኖ ሕቶ እዩ ንገዛ ርእሱ። ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደለኹን። ንሓደ ሲ ክጽልየልካ ክንዚ $100 ኣምጽእ ኣይበልክዎን። ሃብታም ርእየዮ ሰልዲ ክብርብሮ ኢለ ክብዝብዞ ኢለ ኣብኡ ነፍሰይ ኣየውደቕኩን፣ ደድሕሪኡ ይከድኩን፣ ኣይጸዋዕክዎን። ገለ እንዳበልኩ ከምዚ ግበር፣ ከምዚ ግበር እሞ ከምዚ ትከውን ኢኻ ኣይበልክዎን ይብላል። እንታይ ገይሩ? ሕጂ ኸዓ ቴዎሎጂ ይኮነ ኣሎ። መንፈስ ቅዱስ እዩ ንዓኻ ኤጲስቆጶስ ክትከውን ዝገብረካ። ሻሎም ሻሎም ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩቲዩብ ቻነል። በዚ ዩቲዩብ ቻነል ዝተፈላለየ ሓዘል ዝኾነ ትምህርትታት ይመሓላለፍ እዩ። ናይ ዝሓለፈ ትምህርትና ከዓ ብዛዕባ ዕሽር ምሃብ፣ ዕሽር ምሃብ ኣብ ሓድሽ ኪዳን ከም ዘየሎ ገሊጸ ነይረ ወይ ኣብሪሀ ነይረ። ሕጂ እቲ ካልኣይ ክፋል ይኸውን። ዝሓለፈ ቀዳማይ ክፋል ነይሩ፣ እዚ ካልኣይ ክፋል እዩ። ኣብዚ ነገር ክትፈልጥዎ ዘለኩም ኩላትኩም ኣሕዋትን ኣሓትን ህዝቢ ኣምላኽ ሙሉእ ኣብዚ ዝመሓላለፍ ዘሎ ትምህርትታት ንገለ ሰባት ወይ ኣኼባ ዘተኮረ ዘይኮነ እንታይ ደኣ ኣሎ እቲ ሓቂ ክንፈልጦ በቲ ሓቂ ሓራ ክንወፅእ። ስለዚ እንድሕር ዘይተግህ ሃልያ ኾንካ ምናልባት ክዕንቅፈካ ክእል እዩ። ዘይተግህ እንተ ደኣ ሃልያ ክዕንቅፈካ ክእል እዩ። ምኽንያቱ ነቲ ሓቂ ክትፈልጥዋ ሓካ ሓራ ትወፅኣኩም እዩ ዘለና። ስለዚ እቲ ሓቂ ኩሉ ግዜ ክንፈልጦ ዘለና። በቲ ሓቂ ሓራ እንዳወፃና ከዓ ካብ ልምዲ ናይ ባህልን፣ ልምድን ባህልን ናይ ሰብ ሓራ ክንወፅእ ንኽእል ኢና። ብመንፈስ ቅዱስ ተመሪሕና ከዓ ንመላለስ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ናብዚ ናይ ሎማዓንቲ ትምህርቲ እቲ ካልኣይ ክፋል ክንሓልፍ ኢና ማለት። በዚ ዘለኻዮ እንድሕር ደስ ኢሉካ ኣልዩ ኮይኑ እቲ ትርጉም ናይ ማሕበር እንታይ ምዃኑ እንድሕር ዘይተረዲእካ ወይ ድማ ትምህርቲ ናይ ሓድሽ ኪዳን እንድሕር ዘይተረዲእካ ወይ ድማ እዚ ኢልካ እንድሕር ዓጊብካ ኣሊኻ፣ እዚ ንኣኻ ኣይኮነን እዚ ትምህርቲ እዚ። ከመይ ኢልካ መጽሓፍ ቅዱስ ክትምርምር ምስ ጀመርካ፣ ሕቶታት ከተቕርብ እንድሕር ጀሚርካ፣ ኣምላኽ ግን እዚ ትምህርታት በዚ ዩቲዩብ ቻነል ዝመሓላለፍ ንዓኻ ወይ ንዓኺ እዩ። የሱስ ጎይታ እዩ፣ ክብሪ ንኣምላኽ። ስለዚ ኣብ ሓድሽ ኪዳን ዕሽር ምሃብ የድልዮን ኢለ ነይረ። እቲ ቀዳማይ ክፋል፣ ሕጂ ካልኣይ ክፋል እዩ። እቲ ኣብዚ ቀዳማይ ክፋል ዘሎ ጽሑፍ ከዓ፣ እቲ ትምህርቲ ቪድዮ ከዓ ርኢኹም ክትርእይዎ ትኽእሉ፣ ተመሊስኩም ማለት እዩ ኣሎ። ብኸመይ ከም ጀመረን ክንደይ ዓይነት ዕሽራት ከም ዝነበረ፣ እቶም ኣቦታት ኣብ ብሉይ ኪዳን ዘለዉ ናይ እምነት ኣቦታት ኣብርሃም፣ ያዕቆብ ዕሽር ሂቦም፣ ከመይ ገይሮም ሂቦም፣ እንታይ ማለት እዩ እቲ ዕሽር፣ መን እዩ ክሃብ ኢልዎም፣ ኩሉ ዘብርህ ኣብኡ ኣሎ ማለት እዩ። ሕጂ ኣብ ናይ ሓድሽ ኪዳን ከነወዳድሮና ከመይ ምዃኑ ዕሽር የለን ኢልና ኣለና። ኣብኡ እውን ከመይ ገይሮም ከም ዝሃቡ፣ ስለምንታይ ሂቦም፣ እንታይ ዓይነት ዕሽር፣ ክንደይ ዕሽር፣ ክንደይ ዓይነት ዕሽር ከም ዝነበረ በሪሁ ኣሎ። ስለዚ ኣብዚ ናይ ሎማዓንቲ ትምህርቲ ከዓ ክትከታተሉኒ ብኽብሪ ዕድመኩም ማለት እዩ። እቲ ካልእ ጽሑፍ ካብ መጽሓፍ ቅዱስ ንዕሽር ንምሃብ ሰብ ሸጥ ማሲ ኣመንቲ ኣብ ሓድሽ ኪዳን ዕሽር ንኽህቡ ዝጥቀሙሉ ካብቲ ጽሑፍ ወጻኢ፣ ካብቲ ኮንቴክስት ወጻኢ ተጠቒሞም ቦግ ኣቢሎም ሓንቲ ጥቕሲ ኣበይን መኣስን ንመን ትዛረብ ኣላ ከይረኣዩ ከይወዳደሩ እቲ ሰብ ከዓ ኣይምርምርን፣ ብኸምኡ ዕሽር ይህቡ ማለት እዩ። እታ ዝጥቀሙላ ከዓ ኣብ ሚልክያስ ዘላ ምዕራፍ 3 ዘላ ካብ ጥቕሲ 8 ከንብባ እንታይ ትብል ኣላ? ሰብ ዶ ንኣምላኽ ክሰርቆ ይኾነሉ እዩ? ንስኻትኩም ግና ሰሪቕኩምኒ። ብምንታይ እሞ ኢና ዝሰረቕናካ ትብሉ? ብዕሽርን ብሞባእን ኢኹም። ስለዚ ንኣምላኽ ሰሪቕካ ኣለኻ። ሕጂ ዕሽር እንድሕር ዘይትህባ ኣሊኻ ኣለኻ፣ ሞባእ እንድሕር ዘይትህባ ኣሊኻ፣ ወይ ዕሽር ብፍላይ እንድሕር ዘይትህባ ኣሊኻ ኮንካ፣ ንስኻ ንኣምላኽ ሰሪቕካ ኣለኻ ብሎ። እቲ ሰብ ሕጂ ይፈርህ፣ ይስንብድ። ኦ፣ ኣነ ኣምላኽ ሰሪቐ ኣለኹ። ምኽንያቱ ሽዑ ይነግርዎ፣ ከም ስለ ዝሰረቅካዮ፣ እቲ ዕሽር ስለ ዘይሃብካ፣ ህይወትካ ከምዚ ኮይኑ ኣሎ ይባል። እቲ ሰብ ሕጂ ጅሆ ይተሓዝ ማለት እዩ። ይፈርህ ሕጂ። እግዚኣብሔር ሰሪቐዮ ኣለኹ ይብል ማለት እዩ። ንስኻትኩም ህዝቢ ብምሉኣትኩም ሰሪቕኩምኒ ኢኹም እሞ ብመርገም ተረገምኩም። ኣብ ቤተይ መግቢ ክኸውን ሲ ዕሽር ዘበለ ኩሉ ናብ መዝገብ ኣምጽዎ። ሽዑ መሳኹቲ ሰማይ እንተዘይተኸፍተልኩም፣ በረኸት ድማ ብዘይልክዕ እንተዘይፈሰሰልኩም፣ በዚ ተዓዘቡኒ። ስለዚ ንስኻ ከምዚ ኮይኑ ዘሎ በረኸት ዘይትረክብ ዘለኻ ንኣምላኽ ሲ እቲ ዝበለካ ስለ ዘይገበርካ፣ ኣምላኽ ዝበለካ ስለ ዘይገበርካ። ስለዚ ግበር እሞ ክትርኢ ኢኻ፣ ዕሽር እሞ ሃብ ሽዑ ክትርኢ ኢኻ፣ ክትባረኽ ኢኻ ብሎ። ስለዚ ሃብ እሞ ክትባረኽ ኢኻ። ንመን ኢኻ ትህብ ከዓ? ንዓና እዮም ዝብሉኻ ማለት እዩ። ናብዚ ይብሉኻ። ናብቲ ቸርች ዕሽር ሃብ። ዕሽር ተሂብካ ዘይምሃብካ እዩ ሕጂ ከም ዝኾንካ ዘላ። እንድሕር ገለ ኮንካ፣ እንድሕር ሓደ ሰብ ሓሚሙ ወይ እንድሕር ስራሕ ስኢኑ ወይ ዝኾነ ምኽንያታት ድኽመታት እንድሕር ተራእዩ ኣብቲ ህይወት ናይቲ ሰብ ዕሽር ይህብ ድዩ ይህብን ይበሃል። ዕሽር ኣይሃብካን ከዓ ይበሃል ሽዑ። ዕሽር ዘይሃብካ ከም ዝኸውን ዘላ። እቲ ሰብ ሕጂ እግዚኣብሔር ከምዚ ክብለኒ ካብቲ ጥቕሲ፣ ካብቲ ጽሑፍ ወጻኢ እንታይ እቲ መልእኽቱ ከይተገልጸ እግዚኣብሔር ከምዚ ገይሩኒ ኣሎ። ኣነ ኸዓ ከምዚ ዝገብሩ ሕጂ ካብ ሕጂ እኒኦ ክጥንቀቕ ኣለኒ ተባሂሉ እቲ ሰብ ሽዑ እሙን ወሃቢ ናይ ዕሽር ክኸውን በዚ ይግደድ ማለት ስለ ዝፈርህ ማለት እዩ። ኣብ ሓድሽ ኪዳን ከምኡ ኣሎ ድዩ የለን? ኣብ ብሉይ ኪዳን ከመይ ከም ነበረ ከዓ በሪሁ ስለ ዘሎ ንጹር እዩ። ስለዚ ብዛዕባ ናይ ብሉይ ኪዳን ዝነበረ ኩሉ ብኸመይ ከም ጀመረ ኣብቲ ቀዳማይ ክፋል ኣላትኩም ማለት እዩ። ሎሚ ኣብዚ ናይ ካልኣይ ክፋል። ስለዚ ስለኹም ነቲ ወሓጢ ክገንሖ እየ ይብል ሾ ማለት እዩ። ሕጂ እቲ ወሓጢ ዘይግናሕ ዘሎ እስኻ ንኣምላኽ ስለ ዝሰረቅካዮ ኢኻ። ሰሪቅካዮ ክትብል ከለኻ፣ ሰሪቅካ ማለት እኮ ገበን ጌርካ ማለት እዩ ብሓጺሩ። ገበን ጌርካ ኣለኻ፣ እስኻ ተሓታቲ ኢኻ ማለት። ተሓታቲ ጥራይ ተኾንካ እቲ መርገም ኣባኻ ዘሎ ብሰንኪ ዕሽር ዘይምሃብካ እዩ ተባሂሉ ሰብ በዚ ጅሆ ይተሓዝ፣ ይፈርህ፣ ይስንብድ፣ ሽዑ ኸዓ ይህብ ማለት ከይፈተወ ተገዲዱ ይህብ ማለት እዩ። ግን ንሕና እታ መጽሓፍ ዘላ ናይ ሚልክያስ እንድሕር ርኢናያ፣ ካብ ምዕራፍ 3 ንጅምር፣ ካብ ምዕራፍ 1 እንድሕር ጀሚርና ንመን ከም ዝተጻሕፈ ክርድኣና እዩ። ካብ ምዕራፍ 1 ኩሉ ግዜ እቲ መጽሓፍ ቅዱስ ምዕራፋት ተመቓቐለ ኣይኮነን። ንምንባብ ክጥዕም ተባሂሉ እቶም ጸሓፍቲ ዝጸሓፍዎ ክጽሕፍዎ እንከሎ ከምዚ ገይሮም ጽሒፎሞ። ጸገም የለን፣ ምዕራፍ ክንድዚ ንኽዝክሮ፣ ጥቕሲ ክንድዚ ኢልካ ክትብል ትኽእል። ግን እቲ ትሕዝቶ ምሉኡ፣ ብምሉኡ እቲ መልእኽቲ ናይ ሚልክያስ ወይ ምሉኡ መልእኽታት እንታይ ይብል ኣሎ ክትሪኦ ኣለካ። ስለዚ ካበይ ጀሚሩ ናበይ ይበጽሕ ኣሎ፣ ብቐደም ተኸተል እንድሕር ዘይርኢኻዮ፣ ኣብ መንጎ ጥራይ እንድሕር ቦግ ኣቢልካ ኣውጺእካ እቲ መልእኽቲ ኣይክትቅበሎን ኢኻ፣ እቲ ምሉእ ስእልስ ኣይክህልወካን ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ እዚ ሚልክያስ ንመን እዩ ተጻሒፉ እንድሕር ኢልና፣ መጀመርያ ንእስራኤል፣ እዚ ከረጋግጸልኩም እዩ፣ ንእስራኤላውያን እዩ። ንካህናት እዩ፣ ኣብቲ እዋን እቲ ካህናት ናይ እስራኤል ዝነበሩ፣ ንደቂ ያዕቆብ እዩ፣ ናብ ቤት ኣምላኽ እዩ። ስለዚ እስራኤላዊ ዲኻ እስኻ ሕጂ ብዓሌት? እስራኤላዊ ክብል ከለኹ፣ እስራኤል፣ እስራኤል፣ እስራኤል ዲኻ እስኻ? ካህን ናይ እስራኤል ኣብቲ እዋን እቲ ዝነበረ፣ በቲ ናይ ሌዊ ዘርኢ ዲኻ እስኻ? ወዲ ያዕቆብ ዲኻ እስኻ? ወይ ጓል ያዕቆብ ዲኺ እስኺ? እዚ ብወለዶታት ዝመጸ እዩ ዘሎ ከዓ ሕጂ። እዚ ንሕና እስራኤላውያን ናብ መንፈስ ከምኡ እዮም ዘለኹም። ብወለዶታት ዝመጸ ዝኾነ ሰብ ኣይኮነን ካህን ዝኸውን ነይሩ። ካብ ዘርኢ ሌዊ ክኸውን ኣለዎ። ካብ ቤት ናይ ሌዊ ክኸውን ኣለዎ። ካብቲ ዓሌት ክኸውን ኣለዎ። ደቂ ያዕቆብ ከኣ እዮም። ንስኻ ብስጋ ወዲ ያዕቆብ ኣይኮንካን፣ ወይ ጓል ያዕቆብ ኣይኮንካን። ናብ ቤት ኣምላኽ ከኣ፣ ቤት ኣምላኽ ዝበሃል ነይሩ፣ ስፔሲፊክ ፍሉይ ዝኾነ ቦታ፣ ናብኡ ትኸይድ፣ ኣብኡ ትሰግድ፣ ኣብኡ ተቕርብ ሞባእካ፣ ዕሽርካን ዝበሃል ዝነበረ ነይሩ እዩ ቦታ። ሕጂ ኣየናይ ቤት ኣምላኽ እዩ ዘሎ ንሪኦ ኢና። ስለዚ ንእስራኤል ምዃኑ ዘረጋግጽ ጥቕሲ ትንቢት ሚልክያስ ምዕራፍ 1 ጥቕሲ 1 እዩ። ስለዚ ካብ ጥቕሲ 1 ኣብ ምዕራፍ 1 ክጅምር ከሎ እንታይ ይብል? ጾር ቃል እግዚኣብሔር ንእስራኤል ብኢድ ሚልክያስ። ስለዚ ብሚልክያስ ዝመጸ እዚ ጾር ኮይንዎ ዘሎ ንእግዚኣብሔር ብሚልክያስ ንእስራኤላውያን ዝዛረቡ ንመን? ንእስራኤል ይብለና ኣሎ። ስለዚ ንእስራኤል ምዃኑ ንፍለጥ እዚ መልእኽቲ ሚልክያስ። ካልእ ከኣ ንካህናት ናይ እስራኤል እዩ ማለት እዩ። ሚልክያስ 1 ጥቕሲ 6 ንረኣዮ። ጥቕሲ 6፣ ጥቕሲ 12፣ ጥቕሲ 13 ክንሪኦ ኢና። ስለዚ ንእስራኤል ኢለ፣ ካልኣይ ከኣ ንካህናት ናይ እስራኤል እዩ። ኣብ ሚልክያስ ምዕራፍ 1 ጥቕሲ 6ን 12ን 13 ጻሒፉ እንታይ ይብል? ንኣኻትኩም ስመይ እትንዕቁ እሞ ብምንታይ ንስምካ ነዓቕናዮ ትብሉ? ንሕና ኣህዛብ ኢና፣ እዚኦም ግን እስራኤላውያን እዮም። ንብሎም ኣሎ፣ ንኣኻትኩም ንስመይ እትንዕቁ ብምንታይ ንስምካ ነዓቕናዮ? ከምኡ እዩ፣ ኣንተ ከኣ ሰሪቕኩም፣ ብኸመይ ጌርና፣ ብምንታይ ሰሪቕናካ እሞ? ሰብ ዶ ንኣምላኽ ሰርቀ እዮም ኢሎም ድሓር ኣብ ምዕራፍ 3 ንሪኦ። ስለዚ ከጅምር ከሎ ናብዚ ንስኻትኩም ንስመይ ትንዕቁ እሞ ብምንታይ ንስምካ ነዓቕናዮ እትብሉ ካህናት ኢሎም ሕጂ። ስለዚ ንካህናት እዩ እቲ መልእኽቲ እምበኣር፣ ናብ መን እዩ ኣድረስድ ኮይኑ፣ ናብ መን እዩ ዘሎ? እቲ መልእኽቲ ናብ ካህናት እዩ ዘሎ፣ ናይ እስራኤል። እግዚኣብሔር ጎይታ ሰራዊት ከምዚ ይብለኩም ኣሎ፣ ውሉድ ንወላዲኡ፣ ባርያ ኸኣ ንጎይትኡ የኽብር። እምበኣርሲ ኣቦ እንተ ደኣ ኮይነ ክብረተይ ኣበይ ኣሎ? ኣነ ኣቦ እንተ ደኣ ኮይነ ክብረተይ ኣበይ ኣሎ? ጎይታ እንተ ኮይነስ ምፍርሀይ ኣበይ ኣሎ? እቲ ካይድኦም ይዛረቡ ዘሎ እዩ። ዝገብርዎ ነበሩ፣ ጎይታ ብልዎም ብኣፎም ብኸናፍሮም ይጥብሩ ነይሮም። ልቦም ካብ ኣምላኽ ርሑቕ ነይሩ። ናይ ኣምላኽ ኢና ይብሉ ነይሮም። እቲ ዝገብርዎ ነበረ ተግባራት ንዕኦም ይወቕሶም ዘሎ። ንካህናት እዩ ሕጂ ዘሎ። ጥቕሲ 12 ኸዓ፣ ንስኻትኩም ግና፣ እቶም ካህናት፣ መኣዲ እግዚኣብሔር ረኺሱ፣ ረብሕኡ፣ እቲ ምግቡ ሕሱር እዩ ብምባልኩም ተርክስዎ ኣለኹም። ነቲ ናይ ኣምላኽ። ንስኻትኩም እውን ኣየ ክንደይ ድኻም ትብሉ፣ የገልግሉ ዝነበሩ፣ ክንደይ ድኻም ትብሉ። ኡፍ ድማ ትብሉሉ ይብል እግዚኣብሔር ጐይታ ሰራዊት። እተዘምተን ሓንካስን ሕሙሙን ተምጽኡ፣ እቲ ዘጽብቑ ንዖም ይወስዱ ነይሮም ማለት እዩ። እቲ ክወሃብ ዘለዎ ዘቕርብዎ ካልእ፣ እቲ ዝመጽእ ካልእ፣ ንዖም ዘትርፍዎ ከዓ ካልእ እዩ ነይሩ ማለት እዩ። ከምኡ ጌርኩም መስዋእቲ ተቕርቡ፣ እሞ ኸ ነዚ ዶ ካብ ኢድኩም ክቕበሎ እየ ይብል እግዚኣብሔር። ስለዚ ንርእሶም ጥራይ እዮም ዝዋስዩ ነይሮም ማለት እዩ። ክብሪ ኣምላኽ ንየሱስ ክርስቶስ። ስለዚ ክርዳእና ክእል ኣሎ። ንመን ከም ዝዛረቦም ነበረ? ንእስራኤል ኢልና፣ ንካህናት ናይ እስራኤል ኢልና። ቀጺሉ ምዕራፍ 2፣ ሕጂ ምዕራፍ 1 እዩ ነይሩ እዚ ንእስራኤልን ካህናትን ጠቒሱ። ምዕራፍ 2 ኸዓ እንታይ ብሎም? ናብቶም ካህናት ሕጂ እውን እዛ ትእዛዝ እዚኣ ንኣኻትኩም እያ፣ እዛ ትእዛዝ እዚኣ ንኣኻትኩም እያ። ምስማዕ እንተ ኣቢኹም ብልብኹም ንስመይ ከተኽብሩ እንተዘይደልየኹም፣ ብልብኹም ከዓ ንስመይ ከተኽብሩ እንተዘይደልየኹም ኢልዎ ማለት እዩ። መርገም ክሰደልኩም፣ በረኸትኩም እውን ክረግሞ እየ። ብልብኹም ኣይደለኹምን ኢኹም እሞ፣ ኧረ ድሮ እኳ ረጊመዮም ይብል እግዚኣብሔር ጐይታ ሰራዊት። እንሆ ንዘርእኹም ክገንሖ እየ። ኣብ ገጽኩም ዒባ፣ ነቲ ዒባ በዓላትኩም ክብትነልኩም እየ፣ ምስኡ እውን ከውፅኡኹም እዮም ኢሉ ማለት እዩ። ስለዚ እቲ መርገም እዚ ነቶም ካህናት፣ ነቶም እስራኤል እዩ ዝብሎ ዘሎ። ስለዚ እዚ ሓደ ሰብ ንዝበዝምቲ እዩ ኣይጠብረካ። ምሃብ ኣሎ ድዩ? እወ፣ ክንሪኦና። ምሃብ ኣሎ ድዩ? እወ። ኩሉ እንትናኻ ናይ እግዚኣብሔር ኢኻ ክትብ ከለኻ ግን ከመይ ጌርካ ትብ ክንሪኢና ሕጂ። ፍታውካ እዩ። ተገዲድካ ኣይኮነን። ስለዚ ነቶም ካህናት ኢልዎም ሕጂ ክረግመኩም ኢልዎም፣ ክሰደልኩም እየ፣ ንበረኸትኩም ክረግሞ እየ፣ መርገም ክሰደልኩም እየ፣ ንበረኸትኩም ክረግሞ እየ። ስለዚ እንድሕር ንሱ ኣነ ካህን እየ ዝብል ኮይኑ ልዩ፣ ኣብ ብሉይ ኪዳን እዩ ዝብሎ ዘሎ። ንሕና ካህናት ኢና ኩላትና፣ ግን ንሱ ካህን እዩ። ንካህን ሰብ ዘሎ ኣነ ካህን ስለኾንኩ ሃበኒ ንብለካ እንድሕር፣ እሞ ንዓኻ እንድሕር ኮይኑ፣ እዚ ንዓኻ ክበካ እንድሕር ኮይነ፣ እሞ ከም ዝብል ዘሎ ጥቕስኻ ርእዮ። ንዓኻ እዩ ዝረግመካ ዘሎ። ካልእ ንደቂ ያዕቆብ እዩ። ኣብ ሚልክያስ 3፣ ሕጂ ምዕራፍ 2 ወዲና፣ ምዕራፍ 3 ከዓ ንደቂ ያዕቆብ እዩ። እንታይ ብሎም? ኣነ እግዚኣብሔር ኣይልወጥን እየ እሞ፣ ኣቱም ደቂ ያዕቆብ ስለዚ ኣይጠፋእኩምን። ኣነ ዝሓለኹኩም ኢኹም ከም ዝብሎ ዘሎ፣ ኣይጠፋእኩምን። ካብ ዘመን ኣቦታትኩም ጀሚርኩም ካብ ስርዓተይ ኣግለስኩም ኣይሓለኹምዎን ከዓ። ዓይነት ኣቦታት እዮም ንዓይ ኣመንቲ። ኣህዛብ ኢና ንሕና። ንዖም ዝብሎ፣ ንቤት ያዕቆብ እዩ ዝብሎም ዘሎ። ግን ካብ ዘመን ኣቦታትኩም ጀሚርኩም ካብ ስርዓተይ ኣግለስኩም ኣይሓለኹምዎን ከዓ። ናባይ ተመለሱ፣ ኣነ እውን ናባኻትኩም ክምለስ እየ። ኣህዛብ ነበሩ፣ ንኣምላኽ እዮም ዝረኽቡ ዘለዉ እምበር፣ ካብ ኣምላኽ ወፂኦም ንኣምላኽ ኣይኮነን ዝምለሱ ዘለዉ። ኣይ ኣምላኽ ኣይፈልጥዎን እዮም ነይሮም፣ ርሑቓት እዮም ነይሮም ካብ ተስፋ። ይብል እግዚኣብሔር ጐይታ ሰራዊት። ንስኻትኩም ግና ብምንታይ ኢና እሞ ንምለስ በልኩ። ስለዚ ብምንታይ ኢና ንምለስ? ኩሉ ከምዚ ዓይነት ዘረባታት ዝዛረቦም ዘሎ ኣብቲ ኣብ መፂኻ ንኣምላኽ ሰዲድኩም ንምንታይ ኢና ሰዲቕናዮ ትብሉ ኸዓ ከምኡ እዩ። ሕጂ ልክዕ ተመሳሳሊ ዓይነት ሓረግ ተጠቒምካ፣ ይጥቀም ዘሎ ተፃሓፉ እዚ እቲ ነቢ ሚልክያስ። ስለ እንታይ ብሎም ኣሎ? ምዕራፍ 3 እዮም፣ ካብ ቁፅሪ 6 ጀሚራ ማለት እዩ። ኣነ እግዚኣብሔር ኣይልወጥን እየ እሞ ኣቱም ደቂ ያዕቆብ። ስለዚ 6 እንድሕር ርኢና በዓል ኣብ ገዛ ርእሲ ንደቂ ያዕቆብ እዩ ዘሎ። ንሕና ግን ንሰምዖ ኩሉ ግዜ፣ ቀደም ንሰምዖ ነበርኩ ኣነ፣ ካብ ጥቕሲ 8 እዮም እዩ። ሰብ ዶ ንኣምላኽ ሰርቆ ይኾነሉ እዩ እዮም ኢሎም እዩ። ኣይኮነን። ጥቕሲ 6 እንድሕር ጀሚርናያ፣ ኣነ እግዚኣብሔር ኣይልወጥን እየ እሞ ኣቱም ደቂ ያዕቆብ ስለዚ ይጠፋእኩምን። ካብ ዘመን ኣቦታትኩም ጀሚርኩም ካብ ስርዓተይ ኣግለስኩም ናይ ሓለኹምዎን ከዓ ናባይ ተመለሱ፣ ኣነ እውን ናባኻትኩም ክምለስ እየ ይብል እግዚኣብሔር ጐይታ ሰራዊት። ንስኻትኩም ግና ንምንታይ እሞ ኢና ንምለስ በልኩም። ሰብ ዶ ንኣምላኽ ክሰርቆ ይኾነሉ እዩ? ንስኻትኩም ግና ሰረቕኩምኒ። ብምንታይ እሞ ኢና ዘረቕናካ? ከዓ ትብሉ። ብዕሽርን ሞባእን ኢኹም። ንመን እዩ? ንደቂ ያዕቆብ። ንስኻትኩም ህዝቢ ምሉኣትኩም ሰሪቕኩምኒ ኢኹም እሞ ብመርገም ተረገምኩም እንዳበለ ይነግር። ስለዚ እቲ ዕሽር ኣምፅኡ እሞ ከም ዝኸውን እዩ፣ ከም ዝኸውን ይበሉ። መሳወት ሰማይ ክኽፈተልኩም። እቲ ዕሽር ከዓ ዝበልናዮ ካብ ምድሪ ማለት እዩ፣ ካብ ጥሪት እዩ ማለት እዩ፣ ካብ ኣሓ፣ ካብ ከብቲ ማለት እዩ፣ ካብ ፍረ ኣዝርእቲ እዩ ነይሩ። ሰልዲ ይኮነ ነይሩ። ሰልዲ ዝኾነሉ ምኽንያት እንተ ደኣ ኮይኑ፣ ርሑቕ እንተ ደኣ ኮይኑ፣ ናብኡ ከዓ ሒዞም ክኸዱ ስለ ዘይክእሉ፣ ሸይጦም ኣብቲ ቦታ ምስ በጻሕኩ ከዓ መሊሶም ይገዝኡ ነይሮም ማለት እዩ። ክብሪ ኣምላኽ ንየሱስ ጎይታ እዩ። ራብዐይቲ ካብ ቤት ኣምላኽ ይብል፣ ናብ ቤተይ ይብል ማለት እዩ። ቤት ኣምላኽ ሕጂ ኣይኒ ቤት ኣምላኽ። ኣብ ቤተይ መግቢ ክኸውን ዕሽር ዘበለ ኩሉ ናብ ቤት መዝገብ ኣምፅዎ። ስቶር ማለት እዩ፣ ስቶር ሃውስ። መዝገብ ኣብኡ እዩ ዝኽዘን። ሽዑ መሳኹቲ ሰማይ እንተዘይከፊተልኩም፣ በረኸት ድማ ብዘይልክዕ እንተዘየፍሲሰልኩም፣ በዚ ተዓዘቡኒ ይብል እግዚኣብሔር ጎይታ ሰራዊት። ስለዚ ኣብቲ እዋንቲ እስራኤላውያን ከምኡ እዮም ኢሎም ንሙሴ፣ "ንሱ ዝበለካ ክንገብርና" ኢሎም። ሕጂ እግዚኣብሔር ኣብቲ ኪዳን ሰባት ደኣ እዮም ደኺሞም እምበር እግዚኣብሔር እሙን እዩ ኩሉ ግዜ። ሰባት ነቲ ንሕና ንኣምላኽ ከምዚ ይበለና ክንገብርና ዝበሎ ኣይገብሩን ነይሮም ማለት እዩ። ኩሉ ግዜ ንሱ ማዕረውቲ እዮም ነይሮም። ሕጂ እግዚኣብሔር በቲ ናቱ ኩሉ ግዜ እሙን እዩ ኣብቲ ኪዳን። ብኸመይ ተዓዘቡ፣ ትብልዎ ክትገብሮ ና ዝበልኩም ኣይትገብርዎ የለኹም። ግበሮ እሞ ንዓይ ርእይኒ ከመይ ከም ዝገብር። ስለኹም ኢለ ነቲ ወሓጢ ክገንሖ እየ፣ ንሱ ከዓ ንፍረ ምድርኹም ኣይከጥፍዎን እዩ። ኣነ ነቲ ወሓጢ ክገንሖ እየ፣ ደው ከብሎ እየ። እቲ ተኽሊ ወይንኹም ኣብ ግራት ኣይክቆልዕን እዩ ይብል እግዚኣብሔር ጎይታ ሰራዊት። ምድሪ ሓጎስ ክትኮኑ ኢኹም እሞ ኩሎም ኣህዛብ ብፁዓን ክብልኹም እዮም ይብል እግዚኣብሔር ጎይታ ሰራዊት። ንእስራኤል ማለት ሕጂ ንያዕቆብ፣ ቤት ያዕቆብ ማለት እዩ። ኣብዚ ዝብሎ ዘሎ ሕጂ ቤት ኣምላኽ እቶም ካህናት ከዓ ኢልና ነና ካብ ሌዊ እዮም፣ እሶም ዝወርስዎ ከም ዘይነበረ ነጊርና። ውርሾም ኣምላኽ እዩ ነይሩ ማለት እዩ። ንዖም ዝኾኖም ከዓ ኣምላኽ መዲብሎም፣ እሶም ከገልግሉ ኣምላኽ ከዓ ውርሻ ዘይብሎም እቲ ንኣምላኽ ዝተባህለ ንዖም ይኸውን ነይሩ ማለት እዩ። ዝብላዕ ዝስተ ብኸምኡ ወሃቦም ነይሩ ነቲ ኣገልግሎቶም ማለት እዩ። ክብሪ ኣምላኽ ይኹን፣ የሱስ ጎይታ እዩ። እዚ እዩ እቲ ኩሉ ግዜ ሰባት ዘይከውን ትርጉም ሂቦም ይጥቀምሉ። ሕጂ እምበኣር ክህነት ናይ ብሉይ ኪዳን ምስ ክህነት ናይ ኢየሱስ ናይ ሓድሽ ኪዳን ከመይ ምዃኑ ንሪኦ። ናይ ብሉይ ኪዳን ክህነት ክንሪኦ ኢና። ደው ከም ዝበለ ዕብራውያን 8 ካብ ጥቕሲ 4 ክሳብ 7 ከምዚ ይብል፣ እምበኣር ከ ኣብ ምድሪ እንተዝኸውንሲ ከምቲ ሕጊ ገይሮም መባእ ዘቕርቡ ስለ ዘለዉ ንሱ ኸቶ ካህን ኣይምኾነን ነይሩ። እቲ ጉዳይ ኣብ ምድሪ ክብል ከሎ እምበኣር ኣብ ግዝኡ ዝርአ ማለት እዩ። መንፈሳዊ ነይሩ እሱ ሕጂ ከምቲ ዝረኣዮ ሙሴ ገይሩ ማለት እዩ። ኣብ ድንኳን ክገብር ከሎ። ስለዚ ከምኡ ይኮነን። እቲ ቀንዲ እምበኣር መንፈሳዊ እዩ። እቲ ስጋዊ ቅድሚ መጽእ እቲ መንፈሳዊ እዩ ዘለኣለም ዝኸውን። ስለዚ እምበኣር ኣብ ምድሪ እንተዝኸውንሲ ከምቲ ሕጊ ገይሮም መባእ ዘቕርቡ ስለ ዘለዉ ንሱ ከቶ ካህን ኣይምኾነን ነይሩ። እምበኣር መንፈሳዊ ዘድሊ ማለት ሕጂ። ስለዚ ካህን ኢየሱስ ክርስቶስ ካህን ምዃን ኣይመድለዮን ነይሩ። ኣብ ምድሪ ዝኸውን ነይሮም ካህናት ኣብቲ እዋንቲ ቅድሚ እቲ ኢየሩሳሌም፣ ቤት መቕደስ ኣብ ኢየሩሳሌም ነበረ ምፍራሱ የገልግሉ ነይሮም እዮም። እቲኣቶም ናይ ሰማያዊት ምስልን ጽላሎትን ዘገልግሉ እዚ ምስሊ እዩ። ስለዚ ጽላሎት ኣየድልየካ፣ ሕጂ ምስሊ የድልየካ። ስለዚ ሓደ እዩ ዘለና ንሕና ካህን፣ ሊቀ ካህናት ናትና ኢየሱስ ክርስቶስ። ንሕና ካህናት ናይ መንግስቲ ኢና ማለት ክህነት ናይ መንግስቲ ኣምላኽ ኢና ንሕና ሕጂ። እቲኣቶም ናይ ሰማያዊት ምስልን ጽላሎትን ዘገልግሉ ንሱ ንሙሴ እቲ ድንኳን ክገብር ክደሊ ከሎ ብራእይ ከም እተባህለሉስ ኩሉ ከምታ ኣብ ከረን ዝረኣኻያ ምስሊ ክትገብር ኣስተብህል። ከምቲ ኣብቲ መንግስቲ ኣምላኽ ኣብቲ መንፈሳዊ ዝረኣኻዮ ከምኡ ክትገብር እዩ ተባሂሉ። ስለዚ እምበኣር እቲ መንግስቱ መጽያ ሕጂ መንግስቲ ኣምላኽ ኣብ ምድሪ ተገሊጻ። ስለዚ ንሕና እግዚኣብሔር ከኣ ኣባና ይነብር። ንሕና ቤት መቕደስ ኣምላኽ ኢና። ንሕና ካህናት ኢና ማለት እዩ። ሕጂ ግና ንሱ ማእከላይ ኣብ ተሓይሽ ተስፋ ተሰረተ ዝበልጽ ኪዳን እውን ከም ዝኾነ ክሳዕ ክንዲ ዝበለጸ ኣገልግሎት ረኸበ። ስለዚ ኣገልግሎት ናቱ ካብ ናይ ኣገልግሎት ናይ ሙሴ ካብቲ ናይ ኣገልግሎት ናይ ካህናት ዝበለጸ እዩ ማለት እዩ። ስለዚ እቲ ሓድሽ ኪዳን ዝበለጸ ኣገልግሎት ከለና ስለምንታይ ንሕና ተመሊስና ካህናት ከምዚኦም ንካህናት ኣምጽእ ዕሽር ኣምጽእ ገለ ዝበሃል እዚ ኩሉ ኣብቂዑ። ነቲ ቀዳማይ ኪዳን መንቀፍ እንተዘይህልዎስ፣ ነቲ ቀዳማይ ኪዳን መንቀፍ እንተዘይህልዎ እቲ ካልኣይ ስፍራ ኣይምተደልዮን ነይሩ። ስለዚ ድኹም እዩ ነይሩ፣ ኣይከውን እዩ፣ ናብ ፍጻሜ ይብጽሕን ነይሩ። እቲ ቀንዲ እምበኣር ጽላሎት እዩ፣ ምስሊ እዩ። ጽላሎትን ምስልን ከዓ ከምቲ ቀንዲ ይኮነ ማለት እዩ። እቲ ቀንዲ ምስ መጸ እቲ ጽላሎት ምስልን የብቅዕ። ሃሌሉያ፣ ክብሪ ንኣምላኽ ይኹን። የሱስ ጎይታ የብቅዕ። ሕጂ እዚ ክህነት እዚ ኣብቂዕና ክህነት ናይ የሱስ ከመይ እዩ ክርእየና ሕጂ? ዕብራውያን 7 ጀሚረ ካብ ጥቕሲ 22 ከንበልኩም ማለት እዩ። ከምኡ ድማ የሱስ መድሕን ዝሐሸ ኪዳን ኮነ። እቲኣቶምሲ ከይነብሩ ብሞት ስለ እተኸልከሉ ብዙሓት ካህናት ነበሩ። ብዙሓት ካህናት ሓደ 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 ከምዚ ነይሩ ማለት እዩ። እዚ ግና ንዘለኣለም ዝነብር ስለ ዝኾነ ዘይሓልፍ ክህነት ኣለዎ። ስለዚ ንሕና ክህነት ናይ የሱስ እዩ ዘለና ማለት እዩ። የሱስ እዩ ካህን ርእሰ ሊቀ ካህናትና። እዚ ክህነት እዚ ዘሎ ሕጂ እምበኣር ናይ ሓድሽ ኪዳን ክህነት። ስለዚ ማለቶም ብኡ ኣቢሎም ናብ ኣምላኽ ዝመጹ ኩሉ ግዜ ምእንትኦም ክልምን ዝነብር ስለ ዝኾነ ፈጺሙ ከድሕኖም ይኽእል እዩ። ናይ ምርግጋጽ ናይ መድሓኒ ፈጺሙ ከድሕኖም ብኡ ኣብኡ ኾንካ እንድሕር ናብ ኣምላኽ ቀሪብካ ፍጹም ድሕነት ኣለካ ብየሱስ ክርስቶስ። ሃሌሉያ፣ የሱስ ጎይታ እዩ፣ ክብሪ ንኣምላኽ ይኹን። ከምዚ ዘመሰለ ክፍኣትን ርኽሰትን ዘይብሉ ካብ ሓጥኣን እተፈልየ ካብ ሰማያት ከኣ ልዕል ዝበለ ቅዱስ ሊቀ ካህናት ኣድልየና። ስለዚ ንሕና እዚ ሊቀ ካህን እዚ የድልየና ነይሩ ማለት ንሰብ ሙሉእ ዝውክል ማለት እዩ። ንዘለኣለም ዝነብር ንሱ ከቶ ከምቶም ካልኦት ሊቃውንቲ ካህናት ቅድም ምእንቲ ሓጢኣት ርእሱ ደሓር ድማ ምእንቲ ሓጢኣት ህዝቢ ኣብ ጸጽባሕ መስዋእቲ ከቕርብ ዘየድልዮ እዩ እሞ፣ ርእሱ ንመስዋእቲ ምስ ወፈየ ሓንሳብ ንሓዋሩ ገበሮ። ተወዲኡ ሕጂ። ሓንሳብ ንሓዋሩ እንድሕር ገይሩ ንድሕሪት ትምለሰሉ ምኽንያት የለን። ኣብቂዑ ሕጂ። ሊቀ ካህናትና ንሱ ጥራይ። ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሸሞም። ድኻም ዘለዎም ሰባት እዮም። ሰባት ከማኻ እዮም፣ ከማይ ከማኺ እዮም። እሶም እዮም ኣብቲ እዋን እቲ ነይሮም፣ እቶም ሌዊ ዝበሃሉ። ከም እቶም ካልኦት እዮም እኳ። ካልእ መዓልቲ ንምንታይ ሌዊ ተባሂሎም ክሪኦም። ምኽንያቱስ ንእግዚኣብሔር ዝኾነ ተፈለዩ ምስ በለ ሙሴ ተፈልዮም ንሶም። ድሕሪ ላዕሊ ምስ ከደ ንሱ ምስ ኣምላኽ ብዙሕ ምስ ጸንሐ ምስ ደንጎየ፣ ንዓና ኣማልኽቲ ንዓና ግበረና ደንጉዩ ሙሴ ኢሎም፣ ኣሮን ከኣ ምራኽ ምስሊ ገይርሎም ማለት እዩ፣ ብወርቂ ኣምጽዎ እቲ ናትኩም ሽልማት ኢልዎም ማለት እዩ። ሽዑ ሙሴ ምስ መጸ ምርኣዮም ሓሪቑ፣ እግዚኣብሔር ካልእ ነይሩ። ድሕሪኡ ብሕርቃን ናይ ሙሴ ዝኣክል፣ ናይ ኣምላኽ ዝኾነ በዚ ምስ በለ እሶም ተፈልዮም ማለት እዩ፣ ካብቶም ህዝቢ ተነሲሖም ማለት እዩ፣ ወጺኦም ንኣምላኽ ሕሸና ኢሎም። ሕጂ በዚ ምኽንያት እዚ እምበኣር ናይ ኣምላኽ ክኾኑ ድሌት ስለ ዘርኣዩ፣ ስለ ስጉምቲ ዝወሰዱ እግዚኣብሔር ካልእ ስጉም ገይሩ ገነት ንኣኺቦም ሰብ ከገልግሉ ተባሂሉ። ሕጂ እዚኦም እዮም ሰባት እዚኦም። ሕግስ ድኻም ንዘለዎም ሰባት እዩ ሊቃውንቲ ካህናት ክኾኑ ዝሸሞም። እቲ ድሕሪ ሕጊ ዝመጸ ቃል ማሕላ ግና ንዘለኣለም ፍጹም ዝኾነ ወዲ እዩ ዝሸይም። ሃሌሉያ። ስለዚ ወዲ ተሸይሙ እዩ። ሊቀ ካህን ተሸይሙ እዩ። ሕጂ መኣስ ተሸይሙ? ምስ መጸ። ቅድሚ 2000 ዓመት ምህረት ምስ መጸ ተሸይሙ። ካብቲ ሽዑ ጀሚሩ ኣብቂዑ እዩ እቲ ናይ ሌዊ ክህነት ማለት እዩ። ስለዚ ሕጊ ተለዊጡ እዩ፣ ክህነት ተለዊጡ እዩ። እዚ ኪዳን እምበኣር ዝሓሸ ኪዳን እዩ ይብለና። ዕብራውያን 8 ክንጅምር ኢና። እዚ ኪዳን እዚ ዝሓሸ ኪዳን እዩ። ካብ ጥቕሲ 10፣ ድሕሪ እተን መዓልታት እቲኣተን ምስ ቤት እስራኤል ዝኣትዎ ኪዳን እዚ እዩ። ንሕጋጋተይ ኣብ ሓሳቦም ከእትዎ፣ ኣብ ልቦም ክጽሕፎ እየ። ኣነ ኣምላኽ ክኾኖም እየ፣ ንሳቶም እውን ህዝቢ ክኾኑኒ እዮም ይብል እዩ። እግዚኣብሔር ካብ ቀደም መጀመርታ እውን ከምኡ እዩ ደልዩ ነይሩ። ንሶም ዝኣሉ ኣብዮሞ እምበር፣ ካብ እስራኤላውያን ካብ ግብጺ ከውጽኦም ከሎ፣ ንሱ ኣምላኾም፣ ንሶም ከኣ ህዝቢ ናቱ ኮይኖም፣ ካህናት ናይ መንግስቱ ኮይኖም ክመላለሱ ይደልዮም ንሱ። ካህናት ናይ መንግስቱ፣ ናይ መንግስቲ ኣምላኽ ኮይኖም፣ ምስኡ፣ ንሱ ኣቦኦም፣ ንሶም ውሉዱ ኮይኖም። ንሶም ግን ኣይንደልን ኢና፣ ንሱ ዝበለካ ክንገብር ኢና፣ ንዓኻ ይዛረብ ንሱ ኢሎም። እግዚኣብሔር ከምኡ ኮይኑ ደልዩ ነይሩ። መንጎኛ ይደልየን ነይሩ። ዓመጾም ክምሕር እየ እሞ፣ ንሓጢኣቶም ድሕሪ እዚ እውን ኣይክዝክሮን እየ። ካብ ንእሽቶኦም ክሳዕ ዓቢኦም ዝፈልጡኒ ስለ ዝኾኑ፣ ሃሌሉያ። እሱ እዩ ብመንፈስ ቅዱስ ፍልጠት ንኣምላኽ። ሓቀኛ ፍልጠት ብመንፈስ ቅዱስ እዩ። ፊደል ኣይኮነን፣ ፊደል ይቐትል እዩ። ነፍሲ ወከፍ ንወዲ ዓዱን ነፍሲ ወከፍ ንሓውን ንእዝጊ ፍለጦ ኢሉ ኣይክምህሮን እዩ። እዚ ኣብ ሓድሽ ኪዳን ክውን ኮይኑ እዩ። መንፈስ ኣምላኽ ይገልጽ፣ መንፈስ ኣምላኽ ይምህር። ሃሌሉያ። ጥቕሲ 13፣ ሓድሽ ኪዳን ምባሉ ነቲ ቀዳማይ ኣእረጎ፣ እቲ ዝኣረገን ዝበለየን ግና ንጥፍኣት ቀረባ። እሞ ኣብቲ እዋን እቲ ኣይጠፍአን ነይሩ፣ እቲ ቤት መቕደስ ኣይፈረሰን ነይሩ እዩ። ግን ግዜኡ ቀረባ ይብሉ ነይሮም፣ ፈልጥዎ ነይሮም ክኸውን እቲ ፍጻሜ። ኣብ ርእሲ እምኒ፣ ርእሲ እምኒ ክተርፍን ኢልዎም ዝነበረ ጎይታ ነዚ ጥራይ ነይሩ። እምኒ ርእሲ እምኒ ኸኣ ኣብ ዘይተርፈሉ ግዜ ምስ መጸ ኣብቂዑ። እምበር ብወገን ናይ ኣምላኽ እቲ መጋረጃ ካብ ላዕሊ ክሳብ ታሕቲ፣ ቤት መጋረጃ ናይ ቤት መቕደስ ኣምላኽ ካብ ላዕሊ ክሳብ ታሕቲ ምስ ተተርተረ፣ ድሕሪኡ ኩሉ ሰብ ምስ እግዚኣብሔር ኩሉ ክራኸብ። እግዚኣብሔር ከኣ ብወዱ ገይርዎ እዩ፣ ኢየሱስ ጎይታ ክብሪ ስሙ ይኹን። ክህነት ናይ ኩሎም ኣመንቲ። ሕጂ እምበኣር ዘለና ክህነት ናይ ኩላትና እዩ፣ ናይ ፍሉይ ሰብ የለን። ቀዳማይ ጴጥሮስ 2:9 ከምዚ ይብል፣ ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸዋዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ። ስለዚ ናይ መንግስቱ ክህነት፣ ናይ መንግስቲ ኣምላኽ ክህነት ኣለና ንሕና። ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም ይብለና ሕጂ። ራእይ ዮሃንስ 1:6፣ ንእግዚኣብሔር ኣቦኡ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለኣለም ዓለም ንኡ ይኹን። ሕጂ ፍሉይ ዓሌት የለን ካህን ዝበሃል። ንእስራኤላውያን ዝነበሮም ክህነት ፍሉይ ነይሩ፣ ንሱም ከኣ ናይ ዘርኢ ናይ ሌዊ ማለት እዩ። እሱ ከም ዘይነበረ ግን መጀመርታ ናይ ኣምላኽ ድሌት ርኢና ኢና። ስለምንታይ ንሌዊ ከም ዝመረጸ? ኣምላኽ ኣይኮነን ንዖም ፍሉይ ክመርጾም ደልዩ። ኣብቲ ኣቀራርብኦም ንኣምላኽ ንሶም ካብቶም ሰባት ተፈልዮም ማለት እዩ። እግዚኣብሔር ከኣ ሂብዎም። ስለዚ እምበር ኣምላኽ ንኹሎም ማዕረ ርእዩ ምስ ኩሎም ክዛረብ ይደሊ ነይሩ። ወላ ምስ ሙሴ እውን ምስ ጸውዖ ኣብቲ ከረን ክረኽቦም ክደሊ እንከሎ ኣምላኽ ምስኡ ክዘራረቡ ይደልይዎ ነይሩ። ንሶም ግና ኖ ኢሎሞ ማለት እዩ። ፈሪሆም። ምኽንያቱ ካብ ጣዖት ክወፁ እንከለዉ ስእሊ ናይ ኣምላኽ ገና ጠዋይ ነይሩ፣ ኣብኡ ኣይተዓረየን ነይሩ ስእሊ እቲ። ናይ ሓድሽ ኪዳን ኣወሃህባ ከመይ እዩ? ንሓድሕድካ ምትግጋፍ እዩ። ካልኣይ ቆሮንቶስ 9 ከምዚ ይብለና፣ ካብ ጥቕሲ 6 ክሳብ 11 ዘሎ ከንበልኩም እዩ። ግናኸ እዚ እብል ኣለኹ፣ እቲ ቆጢቡ ዝዘርእ ቆጢቡ ይዓጽድ፣ እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ ይብለና ማለት እዩ። ስለዚ ኣብዚ ብዙሕ ስለተገበረልካ፣ ብዙሕ ስለተዋሃበካ፣ ብዙሕ እንታይ ምዃንካ ሕጂ ብክርስቶስ እንድሕር ፈሊጥካ፣ እቲ ኣወሃህባኻ፣ እቲ ዘራርኣኻ ምቑጣብ ኣይክኸውን እዩ። ግን ክሳብ እዚ ነገር እዚ ሓቂ እዚ ትበራበረሉ፣ ነቲ ነቅሕ ነዚ ሓቂ እዚ፣ እዚ ስጉምቲ እዚ ብቐሊሉ ክትወስዶ ኣይትኽእልን ኢኻ ማለት እዩ። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ሕጂ እምበኣር ኣብቲ ዝረኣናዮ ግን ዝጥቀምሉ ኩሉ ካብ ብሉይ ኪዳን ኣምፂኦም ኣብ ዘይቦትኡ ዝምህርሉን ሰብ ዘፈራርህሉን ንምግዳድ እዩ። ሰብ እውን ተሓጒሱ ይኮነን ዝብል። ኣምላኽ ሕጉስ ወሃቢ እዩ ዝፈቱ እሞ፣ ነፍሲ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሓለኖ ይሃብ ይብል። ሕጂ ምኽንያቱ ኣምላኽ ኣብ ልብና እዩ ዘሎ። ሕጂ እግዚኣብሔር ኣብ ውሽጥና እዩ ዘሎ። የንቀሳቕሰና እዩ፣ ይድርኸና እዩ። ብፍቕሩ ተመሪሕና እውን ንሕና ነገልግል፣ ንሕና ንህብ ማለት እዩ። ስለዚ ብግዲ ዘይኮነስ ከምቲ ብልቡ ዝሓለኖ ይህብ ይብል፣ ይሃብ። ከምቲ እቲ ጽሑፍ ጥቕሲ 8ን 9ን፣ ከምቲ ጽሑፍ ዘረወ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብሎ፣ ኣምላኽ ከኣ ምእንቲ ብኹሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ፣ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ። ስለዚ ከምዚ እዩ፣ ቻነል ኢኻ ትኸውን ዘለኻ ማለት እዩ። እግዚኣብሔር ጸጋ ጸብለል ዘብል ኣባኻ ንስኻ ኸኣ ንኹሉ ብኹሉ ድልው ትኸውን ማለት እዩ፣ ንክትገብር ኣብ ስራሕ ኣምላኽ ተዋፊርካ ማለት እዩ። ንድኻታት ትኣሊ ማለት እዩ። ገና እቲ ንዘራኢ ዘርእን ምግቢ ዝኸውን እንጌራ ዝዕድል፣ ንሱ ዘርእኹም ክዕድለኩም ከበርክተልኩምን ንፍረ ጽድቅኹም እውን ከብቁሎ እዩ። ሃሌሉያ፣ የሱስ ጎይታ እዩ። ስለዚ ኣብዚ መስርሕ እዚ ኣሎ። ብሕጊ ኮንካ ብጽሑፍ ኣይኮንካን። ሕጂ ኣብቲ ስራሕ ናይ ኣምላኽ ነቒሕካ ተበራቢርካ እግዚኣብሔር በይንካ እንታይ ይገብር ኣሎ ተረዲእካ መንፈስ ተመሪሕካ ሓደ ኮንካ ምስ ኣምላኽ ኢኻ ትዓይ ማለት እዩ። እግዚኣብሔር ከኣ ኣብ ከምዚ ነገር ክትኣቱ ይደልየካ። ኣብቲ ህይወት ናቱ እዩ ዘእትወካ ኣምላኽ። ንስኻን ንሱን ተፈላሊኹም ብሕጊ ከምዚ ግበር ከምዚ ግበር ኣይኮነ ሕጂ ኣምላኽ። ኣምላኽ ምሳና ሓደ ኮይኑ ንሕና ኸኣ ኣብቲ ናቱ ዕላማ ኣብቲ ናቱ ራእይ ሓሳብ ኣቲና እግዚኣብሔር ብዝመርሓና ንነብር። ምኽንያቱ ኣምላኽ እዩ ንሱ። ትገብሮ ዘሎ ካብኡ ይጅምር፣ ብኡን ንኡን ከኣ እዩ። ስለዚ ነቲ ትገብሮ ዘለኻ ንኽትገብር ዘኽእለካ ኣምላኽ እዩ ማለት ሓጺሩ። ንስኻትኩም ከኣ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ ኢኹም ብሎ። ሕጂ እግዚኣብሔር የህብትመካ እዩ። ሕጂ ሰባት ንርኢ ከምዚ ክኸውን እየ፣ ከምዚ እዎ፣ ትህብትም ከለኻ ግን ንምንታይ ኢኻ? ንልግሲ ኸኣ ይብለና ኣሎ ሕጂ። ስለዚ ብልግሲ ሃብታም ክትከውን ኣምላኽ እዩ ዝደልየካ። ሃብታም ኮንካ ብልግሲ ሃብታም እንተዘይኮንካ ትርጉም የብሉን። ንእግዚኣብሔር ሃምካ ንስኻ ሕጂ ትረኣየሉ። ስራሕ ኣምላኽ ክሰርሕ። ካልኣይ ቆሮንቶስ 8 ከምዚ ይብለና ኣሎ። ጥቕሲ 13 ክሳብ 15፣ ምእንቲ ማዕረ ማዕረ ክኸውን ማለተይ እየ እምበር ንኻልኦት ራህዋ ንኣኻትኩም ጸበባ ምእንቲ ክኸውን ኢለ ኣይኮንኩን። ስለዚ ዘድሊ ነገር ኒድ ኩሎ ኒድ ኣድልዩ ኮይኑ ኣብ ማእከልካ ዘለዉ ኣሕዋት ንሓድሕድካ እቲ ናትካ ተረፍ ነቲ ጎደሎ ናቱ ክምልእ፣ ናትኪ ተረፍ ነቲ ጎደሎ ናይቲ ሓንቲ ክትምልእ እዩ እግዚኣብሔር ደልይዎ እምበር ናቲ ሓደ ክህልዎ ነቲ ሓደ ክጸቦ ኣይኮነን። ሕጂ እንድሕር ርኢናዮ መብዛሕትኦም ከምዚ እግዚኣብሔር ሲ ከምዚ ምስኦም ርክብ ዘይብሉ በዚኦም ገይሩ እግዚኣብሔር ዝባርኾም። ስለዚ ከምዚ ግበር እሞ ከምዚ ክንጽልየልካ ከምዚ ሃብ፣ ሕማምካ ክትፍወስ ከምዚ ግበር፣ ከምዚ። እዚ ናይ ኣምላኽ ኣካይዳ ኣይኮነን። እግዚኣብሔር ከምኡ ኣይኮነን። እግዚኣብሔር ፍቕሪ እዩ። እግዚኣብሔር ህይወት እዩ። እግዚኣብሔር ምሕረት እዩ። ስለዚ እግዚኣብሔር ከምኡ እንድሕር ኮይኑ ንስኻ ንሱን ኣብ ቅድሚ ኣምላኽ ሓደ ኢኹም። ንሕጂ ኸኣ ኣማኒ ንሱ ኣማኒ እንተ ደኣ ኮይኑ ውህበት ጸጋ ፍልይ እንድሕር ኣልዩ እሱ ይኮነ እቲ ርእሲ። ኩልኻ ካህናት ኢኻ ኣብ ቅድሚ ኣምላኽ። ስለዚ እንታይ ደኣ ኣሎ? ንስኻ ክርህወካ፣ እቲ ሓደ ኸኣ ተሸጊሩ እንከሎ ንዓኻ ክህበካ እንከሎ እዚ ፍቓድ ኣምላኽ ኣይኮነን። እዚ ዓመጻ እዩ። ዋና እንታይ ይብለና ኣሎ? ምእንቲ ማዕረ ማዕረ ክኸውን ማለተይ እየ እምበር ንኻልኦት ራህዋ ንኣኻትኩም ጸበባ ምእንቲ ክኸውን ኢለ ኣይኮንኩን። ከመይ ብዙሕ ዝኣከበ ኣየትረፈን፣ ሒደት ዝኣከበ እውን ኣየጉደለን ዝብል ጽሑፍ ዘሎ ኣብዚ ዘመን እዚ ሕጂ እቲ ተረፍኩም ነቲ ጎደሎኦም ክምልእ፣ እቲ ተረፎም ከኣ ነቲ ጎደሎኹም ክምልእ እሞ ማዕረ ማዕረ ምእንቲ ክኸውን እየ እዚ ዝብል ዘለኹ። ምኽንያቱ ንስኻ ጸጊብካ ሓውኻ እንድሕር ጠምዩ ኣልዩ እቲ ፋሚሊ ናይ ስድራ ቤት ኣምላኽ ዝበሃል ኣይተረዳእካን ኣሎ ማለት እዩ። ወይ ኣይተረዳእካ። እታ መንግስቲ ኣምላኽ እውን ኣይበርሃናን ኣሎ፣ ኣይተረዳእናን ኣሎ። እዚ እዩ እቲ ናይ ሓድሽ ኪዳን ኣወሃህባ። ንኣብነት ነገልገልቲ ከም ንኣብነት ንሃዋርያ ኢና። ንሃዋርያት ንኣገልግሎት ምድጋፍ ከመይ እዩ ክንሪኦ ኢና። እዚ ንሓትሕትካ ኣሎ። ኣብ ማእከልካ ድኻ መበለት ዘኽታም እንድሕር ኣልዩ እግዚኣብሔር ክመርሓካ እዩ። ንስኻ እውን እዚ ነገር እዚ ፃውዒትካ ምዃኑ ትፈልጥ ኣለካ፣ ክትድግፍ ከም ዘለካ። ክትድግፍ ከም ዘለካ ክብል ከለኹ ከዓ ተገዲድካ ዘይኮነስ ደስ ኢሉካ ተሓጒስካ ብልብኻ ዝወጠንካዮ ዝመደብካዮ ክትህብ እግዚኣብሔር ይፈቱ እዩ። ቀዳማይ ቆሮንቶስ 9 ከምዚ ይብለና፣ ካብ ጥቕሲ 4 ጀሚረ ክሳብ ጥቕሲ 11 ክንበል እንታይ ይብል? ክንበልዕን ክንሰትን ንመሰል የብልናን ኢና ይብል። እዚ ሃዋርያ ጳውሎስ እዩ ምስ ባርናባስ ማለት እዩ። ከምቶም ካልኦት ሃዋርያትን ኣሕዋት ጎይታናን ኬፋን ዝገብርዎ ብእምነት ሓብትና ዝኾነ ሰበይቲ ምሳና ከነዝውር ዶ መሰል የብልና። በዓል ሓዳር ኣይኮነ ነይሩ ሃዋርያ ጳውሎስ፣ ሰበይቲ ነበረቱ። ኣነ ጥራይ ዶ መሲልኩም ከምዚ፣ ኣነስ መሰል እኳ ኣለኒ ከማን ክምርዖ፣ ግን ንሱ ነገርሎት ኢሉ ባዕሉ ዝወሰኖ ውሳኔ እዩ። ሰበይቲ ነበረቱ። ስለዚ ከምኡ ንዓይ ኣነስ ከምኡ ተገበርኩ፣ ከምኡ ክኸውን ናይ ግድን ሰብ ዝነበረኒ ዶ መሲልኩም ኢሎም ኣሎ። ወይስ ኣነን በርናባስን ጥራይ ዲና ዕዮ ክንሓድግ መሰል ዘይብልና? እሶም ዳዓየ እዮም ዘገልግሉ ነይሮም። ብገዛ ኣዳዎም ዳዓየ እዮም ከዓ ዘገልግሉ ነይሮም። እቶም ካልኦት ግን ከምኡ ገብሩ ይነበሩ። ስለዚ በዚ ሲ ከዓስ እዚ ነገር እዚ ከኽብርዎ ነይርዎም። እቲ ዝገብርዎ ዘለዉ ባርናባስን ጳውሎስን ሲ ሰብ ቆሮንቶስ ከኽብርዎም ነይርዎም። ከኽብርዎም ክብል ከሎ ሲ ክንዕቆ ይነው፣ ንዕቆም ነይሮም። ሃዋርያ ጳውሎስ ይነዓቕ ነይሩ እዩ። ኣብ ርእሲኦም ስለ ዘይጎይተተ፣ ሃቡ ሃቡ ስለ ዘይበሎም፣ ወይ ድማ ነቲ መሰል ዘለዎ ነቲ ክወስዶ ይፍቀደሉ እዩ ነይሩ። ክበልዕ ክሰቲ ሲ የገልግል ስለ ዝነበረ፣ ናብቲ ናብትን ቦታ ይንቀሳቐስ ነበረ። ኣብቲ ቦታ፣ ናብቲ ናብትን ቦታን ዝንቀሳቐስ ሕሰብ፣ ወላ ኣብዚ ግዜ እዚ ሕጂ ካብ ሓደ ቦታ ናብ ሓደ ቦታ፣ ካብ ሓደ ቦታ እንድሕር ትኸይድ ኮይንካ ስራሕ ክትረክብ እውን ኣይትኽእልን እያ። መን ኣሎ ሎሚ ምስ ሰራሕና ፅባሕ ንገይፍካ ትኸይድ ዘስራሕካ ሰብ ኣይትረክብን። ስለዚ ሃዋርያ ዝንቀሳቐስ ማለት እዩ ብሓፂሩ ክንዛረብ ዘለና ሕጂ። ሽዑ እንታይ ኢሉ? ኣየናይ ዓቀይታይ እዩ ገዛእ ገንዘቡ እናተመገበ ዝኽተል? ሓደ ወተሃደር ሲ ንዓኻ እዩ ዘገልግል ዘሎ። ከመይ ገይሩ ንሱ ናይ ገዛእ ርእሱ እንድሕር መግቢ እንዳገበረ ንዓኻ ዘገልግል፣ ነቲ መንግስቲ ከገልግል ኣይክእልን እዩ። ወይኒ ተኺሉስ ፍሪኡ ዘይበልዕ ከመን እዩ? ወይስ እናጓሰ ካብተን ዝጓስየን መጓሰ ጸባ ዘይሰቲ መን እዩ? እዚ ከም ኣዘራርባ ሰብ ዶ እየ ዝዛረብ ዘለኹ ኢልዎም ሕጂ ማለት እዩ። እቲ ሕጊ እውን ዶ ከምኡ ኣይብልን እዩ? ንየናይ እቲ ሕጊ? ኣፍ እቲ ዘኽይድ ብዕራይ ኣይትእሰር፣ ይሰርሕ ስለ ዘሎ ሲ ይብላዕ ይብል ኣሎ ሕጂ ዝብል ኣብ ሕጊ ሙሴ ጽሑፍ ኣሎ እሞ ኣምላኽ ዶ ብዛዕባ ብዑር ሓሊ እዩ ይብል። ሽዑ ወይስ ብስሩ ምእንታና ዶ ኣይኮነን ዝብል ዘሎ? እቲ ዝሓርስ ብተስፋ ክሓርስ፣ እቲ ዘኽይድ ከዓ ግዲኡ ክረክብ ብተስፋ ከኽይድ ዝግብኦ ስለ ዝኾነ ምእንታና እዩ እዚ ተጻሒፉ ዘሎ ይብሎ ማለት። ስለዚ መሰል ከም ዘለዎ እዩ ዝነግር ዘሎ። ንሕና ንኣኻትኩም እቲ ናይ መንፈስ ካብ ዝንዘርኣልኩም ከ ነቲ ናይ ስጋኹም እንተ ዓጸድናዮ ዶ በዚሑና እዩ ይብሎ ማለት እዩ። እዚ ሃዋርያ ኮይኑ ስለ ዝንቀሳቐስ ዘሎ እዩ። እሱ ግን ብገዛ ኣዳው ይሰርሕ እዩ። እዚ ሕጂ ክብዎ ኢሉ ይኮነን እኳ ንዛረብ ዘሎ። እንታይ ደኣ እዩ እቲ ርእስቲ? እዚ እንዳገበረ እንከሎ ግን ካብቶም ካልኦት ሃዋርያት ሒቶም ርእይዎ ነይሩ ሃዋርያ ጳውሎስ። ዝገርም። ገላትያ 6 ንርኢ ሕጂ ከምዚ ይብለና። ካብ ጥቕሲ 6 ክሳብ 10 የንብቦ ኣሎ ገላትያ። እቲ ቃል ዝምህር ግና ነቲ ዝምህሮ ካብ፣ እቲ ቃል ዝመሃር ግና ነቲ ዝምህሮ ካብ ጽቡቕ ነገር ዘበለ የማቕሎ ይብለና ሕጂ። ንስኻ ተረዲኡካ እንድሕር ጎደለ ኣልይዎ ምድጋፍ ኣድልዮ ኮይኑ ደግፎ። ከምዚ ሕጂ ንሪኦ ዘለና ኣይኮነን ግን ኣብ ልዕሊኦም ክኸዱ ንስኻ ጫማ ዘይብልካ ንሶም ማኪና ገይሮም ክኸዱ፣ ንስኻ ማኪና ዘይብልካ ንሶም ብነፈርቲ ክመላለሱ፣ ነፈርቲ ናቶም ክውንኑ፣ ዘይተኣደነ ሃብቲ፣ እዚ መጋበርያ ክገብሩ ነቲ እምነት ማለት እዩ። እዚ ፍቓድ ኣምላኽ ኣይኮነን። ንሕና ንብል ዘለና ግን ሓደ ብኡ ንጎይታ ረኺብካ ንሱ ከዓ ብዙሕ ኣብ ህይወትካ ንኽትስጉም ንኽትብርትዕ ዝገበረካ ዝመሃረካ ካብ ጽቡቕ ነገር ንስኻ ዘለካ ንሱ ግን ናብራ ዝኸብዶ ዘሎ መሰናኽላት ዘለዎ ደገፍ ክትድግፎ ጽቡቕ እዩ ማለት ሓፂሩ። ሰብ ነቲ ዘርኦ ንኡ ከዓ ክዓዝዶ እዩ እሞ ኣይትጠበሩ፣ ኣምላኽ ኣየዕሽዎን እዩ። ስለዚ ነናይ ሕጂ ዝኸርዳእካ ኣሎ ድዩ? ስለዚ ንስኻ ትገብሮ ዘለኻ ሲ ክትነቅሕ ኣለካ፣ ክትበስል ኣለካ። ኣበይ ትሕልፎ ኣለኻ ግዜኻ? ንመን ትድግፎ ኣለኻ? ከመይ ትገብር ኣለኻ? እዚ ናይ ኣምላኽ ስራሕ ትድግፎ ኣለኻ ዲኻ? እቲ ንስግኡ ኢሉ ዝዘርእ ካብቲ ስጋ ጥፍኣት ክዓጽድ እዩ። ያ፣ እቲ ናይ ማቴሪያል ዝኾነ ነገራት፣ እቲ ዝርአ ነገራት ጥራይ ኣብኡ እንድሕር ተኪርካ፣ ንሱ ይኮነ እንዳሃንጸካ ንዓኻ። እሱ ንዓኻ ከጥፍኣካ ይኽእል እዩ። ምኽንያቱ ህይወትካ ኩሉ እንድሕር ሂብካዮ፣ ንሱ ኣይሃንጸካን እዩ። ንሱ ዕረፍቲ ይበካን እዩ። ንሱ ሰላም ኣይበ-፣ እቲ ሰላም ዝበካ፣ ኣብቲ ናይ ኣምላኽ ህይወት ክትመላለስ ከለኻ፣ ነቲ ናይ ኣምላኽ ስራሕ ክትድግፍ ከለኻ ማለት። እዚ ግን ፈቲኻ ደስ ኢሉካ ተሃኒፅካ ንስኻ ነቲ ሰብቲ ጎደሎ ኣለዎ ክትምልእ እዩ ዝብል ዘሎ እምበር ሚልዮነር ክኸውን ንስኻ ሎም በሊዕካ ፅባሕ ወይ ሎም ተመሲሕካ ዘይትረሉ። ንሱ ግና ምምሳሕ ምድራር እንታይ ዘይኮነሲ ማእለያ ዘይብሉ እንድሕር ኮይኑ እዚ ንምንታይ ክኾኑ ሕቶ እዩ ንገዛ ርእሱ። እቲ ንስግኡ ኢሉ ዝዘርእ ካብቲ ስጋ ጥፍኣት ክዓጽድ እዩ። እቲ ንመንፈሱ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓጽድ እዩ። እንተዘይተጸላኣናስ ኢሉ ብግዚኡ ክንዓጽድ ኢና እሞ ንሰናይ ግብሪ ኣይንሰልኪ። ስለዚ ሰናይ ምግባር ኣይትሰልኪ። እንድሕር ርኢኻ ጎደሎ ኣሎ፣ ዝምላእ ኣሎ፣ መልእ። እምበኣርሲ ግዜ ከለና ንኹሉ ሰብ ኢሉ ሕጂ። ምናዳ ግና ነቶም ኣመንቲ ስድራ ቤት ሰናይ ንግበር። ኣመንቲ ስድራ ቤት እንድሕር ተሸጊሮም ኣልዮም፣ ኣመንቲ ተሸጊሮም እንድሕር ኣልዮም፣ ጎደሎ ነገር ኣልዩ ሰናይ ግበር፣ ኣይትሰልኪ። ምናዳ ይብላል። ስለዚ እንድሕር ኣብነታዊ ክትከውን ደሊኻ ግን ክትድገፍ ትኽእል ኢኻ። ወ እንድሕር ኣብነታዊ ክትከውን ደሊኻ ግን እንዳስራሕካ ኣገልግል እንድሕር ደሊኻ። ምክንያቱ ግብረ ሃዋርያት 20 ከም ይብለና። ገሊኦም ጳውሎስ በዓሉ እዩ ከምኡ ገይሩ፣ ግን ኣነ ኢሉ ኣብነት እዩ ዝንዓኹም ኣርኣያ ኮይነኩም ኢልዎም። ንምንታይ ደኣ እሞ ኣርኣያ ብሎም ድሕር? እሱ ጥራይ፣ ንዑ ጥራይ በዓሉ ውሳነ ናቱ ኮይኑ ገለ ይብሉ ሰባት። ድሕር ኢና ግን ነንብብ ብምፅሑፍ ክነግረና እዩ በዓሉ። ግብረ ሃዋርያት 20 ካብ ጥቕሲ 17። ብዙሓት ሰባት ሕጂ እዚኦም ጥውይዋይ ክምህሩ ዝደልዩ ተበለፅቲ ብዙሕ ሰሊ ጥራይ ዘተኩሩ ነታ መጓሰ ኣምላኽ ዘይንሕፉ ሰባት ንሃዋርያ ጳውሎስ ባዕሉ እዩ ከምዚ፣ ንሱ እዩ ከምዚ እንዳበሉ ብዙሕ እዮም ዝዛረቡ። ግብረ ሃዋርያት 20 ካብ ጥቕሲ 17፣ ኣይ፣ ኣነ ምድጋፍ የለን ኣይበልኩን። ጎደሎ ኣይትመልእ ኣይበልኩን። ግን ከምዚ ንሪኦም ዘለና ኣብ ልዕሊቱ ኮይኖም፣ ከምዚ ንሪኦም ዘለና በዝን በዝን ንገዛእ ርእሱ ካሊእ መጋበርያ ዝኸውን ዘሎ ከምኡ ይኮነን። እቲ ምድጋፍ ዝብሎ ዘሎ ከምኡ ይኮነን። ኣብቲ እዋን እቲ እውን ንገዛእ ርእሱ ኣብ ቤት እዮም ዘእክብዎም ነይሮም። ኣብ እንዳ ሓደ ሓው ከይድካ ትድቅስ ትበልዕ ሰቲ ገዝኡ ይኸፍተልካ ማለት ብሓፂሩ። እስኻሲ ኣይትጋየሽን ማለት እዩ። መገሻ ዘድልየካ እንተለካ ይድግፉኻ። ከምዚ እዩ ዝብሎ ዘሎ እቲ ምድጋፍ ዝብሎ ዘሎ። ካብ ጥቕሲ 17 ግብረ ሃዋርያት 20 እንታይ ይብል? ካብ ሚሊጦስ ናብ ኤፌሶን ልኢኹ ሃዋርያ ጳውሎስ ነቶም ሽማግለታት ማሕበር ናብኡ ጸውዖም። ሕጂ ንሽማግለታት ጽዋዕ ኣሎ፣ ምሽ? ሕጂ ካህናት ኢና ዝብሉ ሰባት ኣለዉ፣ ንበሎም ደሓን። ግን ካህናት ሕጂ ኩሉ ኣማኒ ካህን ኣብ ሓድሽ ኪዳን። እንታይ እዩ ዝብለና? ነቶም ሽማግለታት ማሕበር ናብኡ ጸውዖም። እንታይ ክብሎም እዩ ሕጂ? ናብኡ ምስ መጹ ኸዓ በሎም፣ ካብታ ናብ ኤስያ ዝኣተኹላ ቀዳመይቲ መዓልቲ ጀሚረ ኩሉ ግዜ ምሳኻትኩም ከመይ ከም ዝነበርኩ ንስኻትኩም ትፈልጡ ኢኹም። ብኹሉን ትሕትናን ብብዙሕ ንብዓትን ብውዲት ኣይሁድ ብዝበጽሓኒ ፈተናን ንጎይታ ከመይ ገይረ ከም ዘገልገልኩ፣ እዚ ኩሉ ሽግር ከለኒ ከመይ ገይረ ኣገልጊለ እየ ይብሎም ኣሎ። ሽዑ ጥቕሲ 28 ካብ 17 19 ኣንቢበ፣ ጥቕሲ 28 ክሳብ 31 ከኸምበልኩም። ስለዚ ርእስኹምን ነታ ብገዛእ ደሙ ዘጥረያ ማሕበር ጎይታን ክትጓስዩ መንፈስ ቅዱስ ኤጲስቆጳሳት ገይሩ። ሕጂ ኸዓ ቴዎሎጂ ይኮነ ዘሎ። መንፈስ ቅዱስ እዩ ንዓኻ ኤጲስቆጳስ ክትከውን ዝገብረካ። ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ቴዎሎጂ ዝተምሃርካ ኣይኮነ ንስኻ ጓሳ ትኸውን። ናይ ጉስነት ጻውዒት ክህልወካ ብመንፈስ ቅዱስ ክረአ ኣለዎ። እዚ እዩ ዝብሎም ዘሎ ሃዋርያ ጳውሎስ። መንፈስ ቅዱስ ኤጲስቆጳሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ኣነ ምስ ኣገለስኩ ይብሎም ኣሎ። ነቲ መጓሰ ዘይንሕፉ እኩያት ተዃሉ ከም ዝኣትውኩም እፈልጥ ኣለኹ። ደቂ መዛሙርቲ ጥቕሲ 30 ደድሕሪኦም ምእንቲ ክስሕቡ ቄናን ነገር ዝምህሩ ኣኻባኻትኩም ክትንስኡ እዮም። ስለዚ 3 ዓመት ሙሉእ ለይትን መዓልትን ብንብዓት ንነፍሲ ወከፍኩም ምምዓት ከም ዘይኮርኩ ነቶም ሽማግለታት ከም ዘይኮርኩ እናዘከርኩም ንቕሑ ይብሎም ኣሎ። ሽዑ 31 ኣንቢበ 32 ክሳብ 35 ክትውድኣ። ሕጂ ድማ ንኣምላኽ ነቲ ክሃንጸኩምን ስለዚ ሕጂ ትርኢኻዮ ኣነ ክህነጽ የብለካን እዩ። ጓሳ የብለካ፣ ኩላኻ ትህነጽ ብሓንሳብ። እንታይ ብሎ? ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩላቶም ቅዱሳን ከረስትየኩምን ብሓንሳብ ኢኻ ትርሰይ፣ ብሓንሳብ ኢኻ ትህነጽ ዝኽእል ቃል ጸግኡ ኣመሕጽነኩም ኣለኹ። የመሕጽኖም ኣሎ። እንታይ ከማሕጽኖም ንስማዕ እዩ ሕጂ። ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደለኹን። ንሓደ ሲ ክጽልየልካ ክንዚ $100 ኣምጽእ ኣይበልክዎን። ሃብታም ርእየዮ ሰልዲ ክብርብሮ ኢለ ክብዝብዞ ኢለ ኣብኡ ነፍሰይ ኣየውደቕኩን። ደድሕሪኡ ይከድኩን ኣይጸዋዕክዎን። ገለ እንዳበልኩ ከምዚ ግበር፣ ከምዚ፣ ከምዚ ግበር እሞ ከምዚ ትከውን ኢኻ ኣይበልክዎን ይብል ኣሎ። እንታይ ይብሉ? ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደለኹን ይብል ኣሎ። ሃሌሉያ። እዚ ኣገልግሎት ክብሪ ንኣምላኽ ይኹን፣ የሱስ ጎይታ እዩ። ንኣይን ነቶም ምሳይ ዝነብሩን እዘን ኣእዳወይ ከም ዘገልገላ ባዕላትኩም ትፈልጡ ኢኹም። ነቶም ሽማግለታት ኣይጎይተትኩሎምን ኣነ፣ ወርቆም ብሩሮም ኣይወሰድኩን ኣነ፣ ኣይደለኹን፣ ኣይደለኹን። ዋላ ክዛረብ ከሎ ሃዋርያ ጳውሎስ ደልዩ ኣይኮነን፣ እቲ መሰል ከም ዘለዎ ይነግሮም ነይሩ። ሽዑ እዚ ሰባት ሕጂ ሰባት ንሕቶ መልሲ ነቲ ሰባት ከምኡ ዝብሉ ነቶም እዚ ሃዋርያ ጳውሎስ ናቱ መንገዲ እምበር እዚ ዶ ገለ ዶ ገለ ይብልዎ ሰባት ንርኣዮ። እንታይ ኣብ ጥቕሲ 35 ነቲ ጎይታና የሱስ ባዕሉ ካብ ምቕባል እቲ ምሃብ ኣዝዩ ይባርኽ። ሃሌሉያ፣ የሱስ ጎይታ እዩ። ካብ ምቕባል ምሃብ ኣዝዩ፣ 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 ኣዝዩ ይበልጽ፣ ይባርኽ ዝበሎ ቃል እናዘከርካ ከምዚ ጌርካ ምዕያይ ንድኹማት ምእላይን ከም ዝግባእ ብኹሉ ኣርእየኹኩም። ኣርባዕተ ነጥቢ ኣርእየኩም ኢሎም ኣሎ። ንምንታይ ደኣ ኣርእየኩም ኢሎም ኣሎ? ኣርኣያ ኮይነኩም ከምኡ እዩ ዘድሊ፣ ከምኡ እዩ ዝግባእ ኢሎም ኣሎ። እንታይ ኢሎም ኣሎ? ከምዚ ጌርካ ከመይ እንዳሰራሕካ እንዳሃብካ ምዕያይን ንድኹማት ምእላይን ከም ዝግባእ ብኹሉ ኣርእየኹኩም። ሃሌሉያ። እዚ ኣይትሓግዝ ጎደሎ ይትመልእ ኣይበልኩ ኣነ፣ ግን ከምኡ ክኸውን የብሉን። ሕጊ ይኮነን እቲ ርእስቲ። ፈትዩ ሰብ ደስ ኢልዎ ኣነ ከምዚ ክሳተፍ ደለኹ፣ ናበይ ትኸይድ ኣላ፣ ከምዚ ሪኻ ከምዚ ገብር እየ ኣነ ኢሉ ባዕሉ ሰብ ገይሩ እምበር ንስኻ ምስ ኣምላኽ ተኣሲርካ ከምቲ ጌርካ እግዚኣብሔር ከምዚ ገይሩ፣ ከምቲ ጌርካ ከምዚ ትከውን ኢኻ። እግዚኣብሔር እቲ መርገም እኳ ከምዚ እዩ፣ ዕሽር ዘይትህብ ተለኻ፣ መባእ ዘይትህብ ዘለኻ፣ መባእ ተሂብካ ዕሽር ተሂብካ ከምዚ ትከውን ኢኻ፣ ዕሽር ክትህብ ኣለካ፣ ናብ ቤተይ ኣምፁ ይብል እዩ ኣይበለን። እዚ ናይ ብሉይ ኪዳን ኣመሃህራ እዩ። ቤት ኣምላኽ ህዝቢ ኣምላኽ እዩ። ሕጂ እቲ ምስልን ጽላሎትን እዩ ነይሩ። እግዚኣብሔር ኣብ በእዳው ዝሰርሖ ቤት ኣይሰፍርን እዩ። ንሕና ንስኻ ዶ ንዓይ ቤት ሰርሓለይ ኢልዎ ንዳዊት። እቲ ምስልን ጽላሎትን ነይሩ። ቤት መቕደስ ኣምላኽ ንሕና ኢና። ስለዚ ኣበይ ኢኻ ኣየናይ እቲ መኻዚኖ ሕጂ? ኣየናይ እቲ መኻዚኖ? ጁባኻ? ካልእ እንታይ ኣሎ ኸዓ ንሕና ኣብ ሓድሽ ኪዳን ንገብሮ ንዘኽተማት መበለታትን ምርዳእ ከድሊ እዩ። ያዕቆብ 1:27 ከምዚ ይብለና፣ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እናሓሎኻ ንዘኽተማትን መበለታትን ኣብ መከርኦምን ጸበብኦን ምብጻሕ እዩ። ሃሌሉያ፣ የሱስ ጎይታ እዩ። ያዕቆብ 2 ከምዚ ይብለና፣ ጥቕሲ 15 ክሳብ 16፣ ሓው ወይ ሓብቲ እንተዓረቑ ናይ ዕለት መግቡ እንተሰኣኑ እሞ ንስግኦም ዘድሊ ከይሃብኩምዎምሲ። ስለዚ ኣብ ማእከልካ ሓው ሓብቲ ተጸጊሞም እንተልዮም፣ ዓሪቖም እንተልዮም፣ ስኢኖም እንተልዮም፣ ጸገማት እንተልዩ ትገብሮ ነገር ኣሎ። እሞ ንስግኦም ዘድሊ ከይሃብኩምዎምሲ፣ ሓደ ካባኻትኩም ብሰላም ኪዱ፣ ሙቑ፣ ጽገቡ፣ ኣምላኽ ይባርካ ማለት እንተበሎም እንታይ ይጠቅም? ስለዚ ግብሪ ኣሎ ማለት እዩ። ስለዚ ሕጂ ኣነ ኣይትሃብ ኣይኮንኩን፣ ግን ትወሃባ ናይ ሓድሽ ኪዳን ከመይ ምዃኑ እፈልጥ። ኩሉ ተዋሂብና ኢና ንሕና ሕጂ፣ ተባሪኽና ኢና ሕጂ። ካብቲ ንሕና ንበረኸት ኢና ሕጂ። ንኣምላኽ ባርኸና ክንብል ተባሪኽና ኢና። ወዱ ኩሉ ነገር ንዓና። የሱስ ክርስቶስ ንዓና ኩሉ እዩ፣ እሱ እቲ በረኸትና። ስለዚ እቲ ምንጪ በረኸት ዝኾነ፣ ባዕሉ በረኸት ዝኾነ ኣባና ዘሎ፣ እቲ በረኸት ካባና ኸዓ ናብ ካልኦት ክፍልፍል ይደሊ። እዚ እቲ ናይ ሓድሽ ኪዳን ኣካይዳ። እዚ እቲ ቀንዲ፣ እዚ እቲ ክኸውን ዝነበሮ። እቲ ምልኣት ዘመን ምስ መጸ፣ ክሳብ ዝመጽእ ዝነበረ ኣካይዳ፣ ምልኣት ዘመን ምስ መጸ ግና ኣብቂዑ። የሱስ ምስ ተገልጸ፣ ስጋ ለቢሱ ኣብቂዑ። ቤት መቕደስ የለ፣ ቤት መቕደስ ኣምላኽ ንሕናና። ካህናት ናይ ሌዊ የለ፣ ካህናት ኣምላኽ ንሕናና፣ ካህናት ናይ መንግስቱ ንሕናና። ስለዚ ቤት ኣምላኽ ከኣ ንሕናና። ስለዚ እቲ እምበኣር ኩሉ እቲ ምስልን ጽላሎትን እዩ ተፈጺሙ እዩ ሕጂ። ሕጂ ኣብ ምስልን ጽላሎትን ምምላስ የብሉ። ሓግዙኒ ምባል ይሕሸካ። ከምዚ ተፈላለይካ ናይ ሚልክያስ ኣምጺኻ ወይ ዘይ ትርጉሙ እቲ ኣብ ቀዳማይ ክፋል ዘሎ ክትሪኦ ትኽእሉ። ካብትን ካብትን ኣዘናቢልካ ተምጽኦ ንዓኻን ረብሓኻ ኢልካ ንትጽብረሉ ሰባት ኣይኮነን። ተፈራርሃሉ፣ ተጓዕባዓሉ ሰባት ኣይኮነን። እንታይ ዳሉ ነቲ ሓቂ ብግቡእ መቒልካ ንህዝቢ ኣምላኽ ከኣ እቲ ሓቂ ተረዲእዎም በቲ ሓቂ ሓራ ወጺኦም መሳርሕቲ ኣምላኽ ኮይኖም ብሓንሳብ ኮይኖም ሽዑ እቲ እግዚኣብሔር ኣብ ውሽጦም ዘሎ ብሶም ደስ ኢልዎም ተሓጒሶም ክህቡ ከለዉ እዩ እዚ ንኣምላኽ ደስ ዘብሎ። ሕጉስ ወሃቢ እዩ ኣምላኽ ዝፈቱ። ክብሪ ንኣምላኽ ይኹን። እዚ ነይሩ እቲ ካልኣይ ክፋል። በሊልኩም ክኸውን ተስፋ። ተስፋ ገብር እግዚኣብሔር ሰናይ እዩ። ምክንያቱ እግዚኣብሔር ተዝሓልየልኩም እየ ዝብለኩም ዘሎ። ምክንያቱስ ብዙሕ ኣሎ፣ ብዙሕ ዘይከውን ትምህርታት። ብኸምኡ እዚ ባህሪ ኣምላኽ ዝብል እቲ ምስ ባህሪ ኣምላኽ ዝጻረር እግዚኣብሔር ይረግመካ ኣሎ፣ እግዚኣብሔር ከም ዘገብረካ እዩ፣ እግዚኣብሔር ከም ዝብለካ እዩ ኣምላኽ ደይበሎ። ንወዱ እንዳፈለጥና እንዳረኣና ሲ ንመን እዩ ኢየሱስ ክርስቶስ ረጊሙ? ንመን ኢየሱስ ክርስቶስ ሓሪጡ ሰባት ካብ ሰባት ወሲዱ ወርቆም ብሩሮም ክወስድ እዩ? ብጀካ እሱ ክባርኾም፣ ክፍውሶም፣ ከዕርፎም፣ ከናግፎም። ሃሌሉያ። እዚ እቲ ናይ ኣምላኽ ስራሕ። ካብዚ መንጠልቲ ኣምላኽ ክንሪኦም ከለና መንጠልቲ እዮም እዚኦም። ቻርላታንስ እዮም እዚኦም። ቦግ ዘብሉ እዮም እዚኦም። ስም እግዚኣብሔር ይጽውዑ፣ ግን እሶም ካልኦት ኣብ ውሽጦም ካልእ ነገር ትኩል ዘሎ። ኩሎም እዮም። ገሊኦም ከዓ ብዘይርድኢት ዝገብርዎ ሰባት ኣለዉ። ሓራ ወፂ ምዃኑ ይፈልጥ እየ። ኣብ ማእከሎም ግን ዘይጥዑያት ክውን ክርከቡ ይኽእሉ። ኣለዉ ከዓ ጥዑያት ነቲ ሓቂ ግን ስለ ዘይበርሃሎም ከምኡ ማለት። ኣነ ገዛ ርእሰይ ብዛዕባ ዕሽር ዝነበረን ርድኢት ካሊእ ነይሩ። ዕሽር ክብ ኣለኒ ይብል ነይረ። ከምኡ እሙን ወሃቢ ናይ ዕሽር እውን ነይረ። ድሓር ግን ምስ ሓቂ ምስ በርሃለይ ሽዑ ኩነኔ ካባይ ርሒቑ ማለት ሕጂ። ሕጂ ክህብ ከለኹ ግን ሕጂ ተገዲደ ዲኹንኩ ዕሽር ካ ኣይኮንኩን ዝብል ሕጂ። ክህብ እየ፣ ምክንያቱ ኩሉ ተዋሂብኒ እዩ። ካብ ተዋህበኒ ክህብ እየ። ሕጂ እግዚኣብሔር እዩ ዝመርሓኒ ግን ሕጂ ኣብ ልበይ ዘሎ ተሓጒሰ ከመይ ክገብር ኣለኒ፣ በየን ክኸይድ ኣለኒ፣ እንታይ ክገብር ኩነታት ምስ ረኣኹ ዝገብሮ ነገራት ኣሎ። ስለዚ እግዚኣብሔር ይሓልየልኩም። ከምዚ ይሕሸኩም፣ ምክንያቱ እዚ እቲ ናይ ምስ ኣምላኽ ምስራሕ ማለት እዩ እምበር እቲ ደገ እዩ ኣምላኽ ካባኻ ማለት እዩ። ነቲ ግበር፣ ከምዚ ግበር፣ ኣነ ከምዚ ገብር። ሕጂ ግን ግበር ኣይግበር ኣይኮነን። ኣምላኽካ እዩ ንሱ። ንስኻ ናቱ ህዝቢ ኢኻ። ንሱ ኣቦኻ እዩ። ንስኻ ውሉዱ ኢኻ። ኣባ ኣቦ ዝብል መንፈስ ቅዱስ ኣብ ውሽጥኻ ኣለካ። ስለዚ ድምፁ ሰሚዕካ፣ ብኡ ተመሪሕካ፣ ደስ ኢሉካ ተሓጒስካ ትነብሮ መንግስቲ ኣምላኽ ኣብ ማእከልኩም ኣብ ውሽጥኩም ኣሎ። ክርስቶስ እሳ ክብሪ ኣባኻትኩም ሕጂ፣ ኣባኻ እዩ ዘሎ ክርስቶስ ሕጂ። ኣብ ደገ ትሪኦ፣ ኣብ ቤት መቕደስ ትኸዶ ኣይኮነን ሕጂ። ካህን ዘፍልጠካ ኣይኮነን ሕጂ። ኩሉ ሰብ ፈሊጥዎ ሕጂ። መንፈስ ቅዱስ ወሪዱ፣ መንፈስ ቅዱስ ዘለዎ ብሓቂ ንኣምላኽ ይፈልጦ እዩ። የሱስ ጎይታ እዩ። ስለዚ ነዚ እዩ ነይሩ ትምህርቲ። ምናልባት ዘይበርሃልኩም እንተልዩ ሕቶ ተልዩኩም ትሓቱ። ካልእ ኣርእስቲ ሒዘ ክሳብ ዝመፀኩም በዚ ናይ ሎማዓንቲ ትምህርቲ ኣብዚ ይውድኦ ማለት እዩ። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ጸጋ ጎይታ የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳኻትኩም ይኹን። ዝዓደገኒ ብደም ረሃጹ።